ጌጋታተይ ክእርም፣ ዘለኒ ጉድለታተይ ብግልጺ ንገረኒ። ዋላ ን10 ደቂቕ ክትረኽብኒ ፍቓደኛ ኣይኮንክን? ኣታ ወደይ ትሰምዕ እንዲኻ? ኣይወጽእን እየ እኮ ኢለካ። ሻዳ እውን እንዶ ግበርዮ። ሕጂ ሓዳር ክትገብሪ ትኽእልን ኢኺ ማለት እዩ። እዋ፣ እንታይ ኮይኑ ደኣ ሓዳር ዘይገብር? ኣታ ዮኒ፣ ግደፋ ነዛ ጓል ሓራይ። 10 ግዜ ብዛዕባ እታ ካብ ልበይ ዘፍቅራ ጓል ሕማቕ ኣይትዛረበና። ኣነ ነዚታት ክሰምዕ ዓቕሚ ድበሃል የብለይ። እሞ ኣነ ዳተጋጋኻ ከመይ ገይረ ስቕ ኢለ ክሰምዓካ? እስከ ንገረኒ፣ ከመይ ገይረ ስቕ ኢለ ክሰምዓካ ክእል? እዋይ ማርታ ሓፍተይ፣ ብጽብቕትኺ ከመይ ኢልኪ ኣለኺ? ኣላ በዛ ብድሕሬኺ ነበረት ብሮት። ብኣ ክንደይ ኢና ንጻወት ናበይ ነርና። ደኣ ክትከይድ ዛቂ ሓወይ ኣላ? ገዛና ከመይ ኣሎ? ንስኻ ደይኮንካ ክትሓትን ባዕለን ክሓተኸን። ኣንቲ ማራ እኮ ሸኪርኩ እኮ ኣለኺ ለንቀነ። ተቐማቒምኪ ገለ በለ ገለ። ተቐርቦ ሰብ ኣለዋ ድዩ? ወይ ካልእ ኣፍቃሪ ካባይ ወጻኢ ኣለዋ ድዩ? I don't know፣ ኣነ ክርድኣኒ ኣይከኣለን። ዝኾነ ነገር በጃኺ፣ ከም ሓውኻ ሓግዝ። ኣነ ብህይወተይ ዝተጠላዕኹ ሰብ እየ። ሕጂ ደኣ እንታይ? ድሕሪ ማይ ኣብ በዓቲ እንታይ ክዓብሰለይ? ኣንታ ዛኪ ሓወይ፣ ተረጋጋእ እሞ ቀስ በል። እንታይ ደኣ ኾንካ?